ብፍላይ ኣብዚ ሕጂ ናይ ሳመር ግዜ ከምዚ ጌርና ኣዳሊና ደቅና ሒዝና ክንዛወር ክንከይድ ከለና ሒዝናሎም ከምዚ ጌርና ክንከይድ። ሰላም፣ ከመይ ቀኒኹም ተኸታተልቲ ናይዛ ቻነለይ? ሎማዓንቲ ከዓኒ ብኻልእ ስራሕ ብኻልእ ቪድዮ መፂእኩም ኣለኹ። ክሳብ መወዳእታ ብዓቕሊ ክትከታተሉኒ ከዓኒ ተስፋ እገብር። ስለዚ ከም ትርእዩኒ ሎማዓንቲ ሆትዶግ እየ ክሰርሕ። ከመይ ገይረ ከም ዘዳልዎ፣ ከመይ ገይረ ኣነ ከም ዝጥቀመሉ ከዓኒ ብሓንሳብ ኮይና ክንርኢ ኢና። ከምቲ ቢሑቕ ማለት እዚ ኣብኪዐ ጸኒሐ ናይ ቅጫ፣ እሱ ርዱእ እዩ ኢለ ኣየቕረብክዎ ናብዚ ቪድዮ። ከምዚ ንቅጫ ንጥቀመሉ ለቢቶ፣ ሽኮር፣ ቁሩብ ጨው ገይረ፣ ሕሩጭ ገይረ ኣብኪዐዮ ጸኒሐ። ንሓደ ሰዓት ክኸውን ተጸብየዮ። ከም ትርእዩኒ ሕጂ ሬዲ ኮይኑ ኣብ ጣውላይ ንኸይሕዘኒ ሕሩጭ ገይረሉ ኣለኹ። እዚ ከዓኒ እቲ ዘብካዕኽዎ ማለት እዩ፣ በኺዑ ኦረዲ። ስለዚ ኣብዚ ጣውላይ ክዝርግሖ ስለ ዝኾንኩ ዓቐን ፈልየ ማለት እዩ። ከምዚ ገይረ ቀሪበ ኣለኹ። እዛ ኣሰራርሓ እዚኣ ብጣዕሚ ሓጋዚት፣ ቀላል ወይ እውን ዋላ ስኳብል ክትገብርዋ ትኽእሉ ኢኹም። ቀሊል እዩ ንስኳብል፣ ንቆልዑት፣ ሓደ ሰብ ሓዳር ዝኸውን እዩ። ንኹሉ ሰብ ብቕልል ዝበለ ከዳልዎ ዝኽእል ኣሰራርሓ እዩ። ክትፈትውዋ ወይ ከዓ ክትሕግዘኩም ወይ ክትሕግዘክን ከዓኒ ተስፋ ገብር። ብፍላይ ቆልዑት ብጣዕሚ እዮም ዝፈትውዎ። ትምህርቲ ክወስድዎ ወይ ዝኾነ ምዝዋር ክህልዎም ከሎ፣ ሕጂ ሳመር እዩ ዘሎ፣ ዝኾነ መፃወቲ ሒዝናዮም ክንከይድ ከለና፣ ገለ ሒዝናሎም ክንከይድ ከለና ብጣዕሚ ደስ ዝብሎም። ስለዚ ከም ስሪኣኒ ዘርጊሐዮ ኣብ ጣውላይ ከምዚ ገይረ፣ ሕጂ ከዓኒ ቀጥን ቅጥን ዝበለ ገይረ ክቆርፀ እየ ማለት እዩ። ካራ ገይረ። እቲ ናይ ሆትዶግ ዝተፈላለየ ዓይነት ስጋ ገይሩ ስለ ዝስራሕ፣ ናይ ሓሰማ፣ ኣነ ቀደም ናይ ሓሰማ ጥራይ ገይረ ስለ ዝወስዶ ነበርኩ ኣይደፍሮን እየ ነይረ። ስለዚ ናይ ደርሆ ገለ ስለ ዘሎ እውን ከምኡ ክትጥቀማ ትኽእላ ኢኹም ወይ ክትጥቀሙ ትኽእሉ ኢኹም። ሕጂ ከምዚ ገይረ ከም ትርእዩኒ ዘለኹም ቅጥን ቅጥን ዝበለ ገይረ ንምጥቕላሉ ንኽጥዕመኒ ቆሪፀ ኣለኹ። ከም ትሪኣኒ ከዓኒ ሓንቲ ካብቲ ዝተቆረፀ ውስድ ኣቢለ ከዓ ክጥቕልሎ እየ ኣብቲ ሆትዶግ ማለት እዩ። ንኸይፍንጣሕ ኣብታ ጫፋ ቁሩብ ኣጥብቕ ኣቢለ ከምዚ ጥብቕ ኣጥብቕ ከብሎ ኣለኒ ንኸይዝርጋሕ። ከምዚ እንዳገበርኩ ከዓኒ ካብ ጫፍ ናብ ጫፉ ክጥቕልሎ እየ። እቲ ክልተ ጫፍ ኣትሪፈዮ ዘለኹ ማለት ዓይንና ኩሉ ግዜ ክንሪኦ እንዳረኣና ክንበልዖ ከለና እዩ ደስ ዝብለና። ብፍላይ ከዓ ቆልዑት ማለት እዩ። ክርእይዎ ከለዉ በቲ ማስ እንታይ ይበልዑ ኣለዉ ወይ እንታይ ንበልዕ ኣለና ንምርኣይ ንምባል እምበር ዋላ ሓደ ካልእ ምስጢር የብልናን። ስለዚ ከምኡ ገይረ ኩሉ ክጥቕልለሉ እየ። እዚ ብጣዕሚ ቀላል እያ፣ ዋላ ግዜ ከማን ብዙሕ ኣይወስድን እዩ ከም ዝትሪኦ ዘለኽን። ኣብዚሕና እውን ከምዚ ጌርና ሰሪሕና ኣብ ፍሪጅና ኣቐሚጥና ኣብ ዝደለናዮ ግዜ ከዓ ኣውፃእ ኣቢልና ኣውያ ኣቢልና ክንጥቀመሉ ንኽእል ኣገባብ ወይ ኣጠቓቕማ እያ። ብጣዕሚ ኣነ ፈትየያ። ከምኡ ስለ ዝኾነት ከዓኒ ናብዚ ክቐርባ ሓሲበ ማለት እዩ። ንኻልእ ሰባት እውን ክትጠቅም ትኽእል እያ፣ ከምዚ ኣነ ትጠቕመን ደላ ኢለ ብምሕሳብ እየ ኣምፅያ ዘለኹ። ንዓኹም ወይ ንዓኽን ከዓኒ ክትጠቕመክን ከዓ ተስፋ ገብር። ጠቓሚ እዩ፣ ሓጋዚ እዩ ዝበልክዎ ቪድዮታት እየ ኣብዚ ቻናለይ ዝዝርግሕ። መብዛሕትኡ ከዓ እንድሕር ርኢኽንኦ ኮይንክን ብቕልል ዝበለ ኣገባብ ንሰርሖ ወይ ከዓ ንነዊሕ ግዜ ክንጥቀመሉ ንኽእል፣ ንመነባብሮና ከቃልለልና፣ ንግዜና ክሕፅረልና ዝኽእል ነገራት እየ ዝሰርሕ። ከም ዝትሪኦ ወዲአዮ፣ ኩሉ ጠቕሊለዮ፣ ን20 ደቂቕ ዝኸውን ሸፊነ ጸኒሐ ንፍሕ ዝበለ ክኾነለይ ማታን። ሕጂ ከዓ ኣብ ኦቨነይ እትየ ጸኒሐ፣ ኣብታ ባዴላ ገይረያ ዝጸናሕኩ ዝረኣኽና ገይረ ኣብ ኦቨነይ ብ180 ን20 ደቂቕ ዝኸውን ኣጽኒሐዮ። ጽቡቕ ወፂኡ ረእዮ። ሳንድች መስል ባኒ ኣየድልየና፣ ባኒ የብለይን ኣይገዛእኹን ኢልና ኣይንጭነቕን ኢና ማለት እዩ። ከምዚ ጌርና ኣዳሊና ባኒ ኣየድልየና፣ ገለ የድልየና ማለት እዩ። ኣውዕያ ኣቢልና ንደቅና፣ ንዓና፣ ንትምህርቲ፣ ንስራሕ፣ ንዝኾነ ነገር ክትከውን ትኽእል እያ እሞኒ። ኣይ ሆፕ ኩላትኩም ፈቲኹማ ወይ ፈቲኽና ክትኮና ተስፋ ገብር። ከምኡ እውን ሓጋዝ ዝበልክዎ ቪድዮታት ኣብዚ ቻነለይ ስለ ዘሎ ንኽትሪኦኦ ብኽብሪ ይዕድመክን። እንድሕር ፈቲኽንኦ ናብ ኣሕዋትክን፣ ናብ መሓዙትክን፣ ናብ ዝትፈትውኦ ሰብ ሓጋዚ እዩ ዝበልክንኦ፣ ሕግዞ ይኽእል እዩ፣ ክሕግዛ ይኽእል እዩ ዝበልክንኦ ሸር ግበራ ልኢኽን። ዝኾነ ሃናፂ ይኹን ርእይቶ ነቐፌታ ከዓ ኣብ ኮመንት ግደፋለይ። ብጣዕሚ እየ ዘመስግነኩም ስለቲ ምትብባዕኩም። ካልእ ቪድዮ ክሳብ ንመፀኩም ሰሰናዩ። ባይ።